ناب حلو في ودكا ندحريت ملسيلكا أغدي ما خجمر نيرني شابو زي مقبر كو ملكا بتعسى مسجزار سخا تزاريب كادو تفلت من البات قدم حمشت عامد حلم نيركا خون خالي من البات حدا خلت كتمهار جنزب كتأكد زمدنا خا تعري وي حدار كتمسرت مديب كان يركا تخون صباح خغبري نابلكا غنا حلم خا خيغهادكا هيوتكا قصيلكا حجي دما اتا صباح زبلكا يا معلتنا بعمتات تغيره وتم عمتات دما ناب تعسى تغيرهم جمرون زبهال ممهر ولقاو عبيت حدا اوان كمزيلو نيرو كلاتنا كاب كل تقانزاتات مالت كاب قانزا ديسيبلين قانزا تعسان بتا حدا خنساق قدنيو جن قانزا ديسيبلين بخنتيت زمزن كخون كله قانزا تعسى غنا بوتونات يزمزن زي حج زقربل كازانتا ني حدا ننوح اوان كساب هيوت مليسو مرچو خستخاخل زغددتو غوغوي كبدت تعسى استسكم من سيو كساب موداتا مساي صنح قدمي غنا بزي channel حدش تخون كسبسكرايب كبر نزا فيديو دما لايك بمغبار جمرا ابوتا كومنت دما ابي هاجر كوين كان نزا فيديو تكاتاتلالخا ابوتا كومنت صحافلي سناي مكتال اب حنت سقطا السفنا كاب عمتنا بعمت شتا ጨው زحازل نفاس زنفسلا ناي ገንገን بحر ከተማ معارك زبهال ود 28 عامت من سي نبر نبره معارك ابصومن 6 معالتات ام معشق عسات كال سرح نبره كم نغو ساعات شوعته كساب دحر قطري ساعات 4 اب حدا نوح ناي حاصين طاولا دويلو عسانا ممي ام ناي برد ساصوني عشق نبره اتسرح تدغاغام خوينو زخفولو دموز وحد كوانت نبره غنا خراي غزا مغبي قومو ونغلنا اشتو دليتات نمشفان اخول نبره اتصقم دما نسي نيرو معارك ايطمين تسفاي قرصن اب هيوتو توسخو صعر نخيغبر اخول مچت رخيبو نيرو معارك حد اوان بحلمتات استملئي نيرو اب تمرتو كابتوم زبولصو تمهارو دق خفلو نبره ممهرانو نقطرتات زمچ بليح امرخم زلو يزارولو نيروم حد ممهرو اكاونتانتينግ وي فاينانس كمهار كم زخيل منالبات ون اب كتما اب زركبو عبيت بانكتات كسرح كم زخيل رغصኛ ኮይኑ ገሊጽሉ ነይሩ አምናይ መወዳእታ ዓመትናይ ሃይ ስኩል ትምርቱ አቦኡ መስሓመ መግና ንስድራ ቤቱን ምሕጋዝ ካብ ትምርት ተቋረጸ እቲ ናይ ዓሳ ምዕሻ ክስሩሕን ክጅምር ግዝያዊ ምዃኑ ናብ ትምርት ክምለስ ምዃኑ ንገዛእ ርእሱ እሚኑ ነበረ ግና አቦኡ ምስ ዓረፈ ኣብቱ ዝጀመረ ስራሕ ተዋሒጡ ተረፈ ማዓርግ እዚ ስራሕ ካብ ዝጅምር ኣስታት 10 ዓመት ይገብር እቲ ናብ ትምርት ምምላስ ረሲዕዎ በቲ ዘለዎ ስራሕን ህይወትን ዓጊቡ تزانينا نبره كال اسراح قير هيوت خلوت حلم ما يترف حسيبه ونا يفلتن نيش تحفت لاغنا استفالي من قد مريص انا برت قطر تسرح ليت دما بانترنت كتمهار كل غزيه تدكم سلازنبرت هيوت اخبيد نيرو معارق مبزحتي غزيه فرق ليتي اب لابتوب تدفيا عين تقيحو ازياده خيما خريا خلو سلامنتاي خي نفسخ خندز تساقيا قرب زيت زاناقعي هيوتك حصاريا يبلا نبره لك علكا هيوت حصاريا بز مخنيات يدما كي عرفكو صعر زلو حوي الى تملسولو نبره معارق دما بناي حزن راسو نقنيقو تلفزيوننا مرأي يملس نبره حدا معالتنا معارق حدا هدوء دمص خاب وشطو كسمع سيخه اب حدا تحت سراح تصميدكا ختصنح كابزن لعل ختغبر تخيل خابلو نبره غنا كلا عبلالي زياده ناي حكايات دمصي كل غزي سلامنتاي تچنق صبق إخا زلخا نهيوتكا كابت زلخا ينلعلي أي تخبدا إلي يملسولو نبره بز خمزي معارق أبزولو مجد كسأنح مرسه معالت ددحر معالتي ورح ددحر ورحي عمد ددحر عمد الناس عابق زي عزر اتو مجد مقارجا خمزخونن مفتح دما أب إيدو خمزولون أيستوعلن نيرو حدثن بدحر قطري سدرابيت معارق علة لدتنا يديوم نمس انبال تأكبو وحدات غوربيت استرخبلو نشتو صمبل نبره ابت صمبل دما معارك فصيمو زيرسعو ነገር አጋጠመ አዲዮ ክትዛረብ ደው መስበለት ናብሉላ ጓላና ጠመተት ባኺ አዚየ ዝሕብን ብዝለዓለ ደረጃ ትምርት ተመሪዕኪ አዝየድካ መስራሕና ስራሕኺ ገዛና ንቅድሚት ክስጉን ከም ትኽእሊ አመስኪርኪ እኺ ዕድመን ጥዕናን ይሃብኩ ጓለይ በለታ ንማዓርግ ሓዊስካቶም ኣብቲ ገዛ ዝነበሩ ሰባት ተጣቕዑ ሉላ ድማ ብስክፍታ ገጽ ኣቀይሐ ግን ካብ ውሽጣት ሓዊሳ ነበረት ድሕሪኡና ማዓርግ ገጽ ኣጌራ ብሉ ዝብ ድምጺ ማዓርግ ወደይ
ንስኻ እውን መንገድኻ ከም ትረክብ ከም ሓፍትኻ ነዛ ገዛ ሓጋዚ ከም ትኸውን በዓልቲ ሙሉእ ተስፋዬ ጥራይ በለቶ። እቲ ናይ ኣዲኡ ዘረባ ወላ ሓደ ሰብ ተዛሪብዎ ዘይፈልጥ ሓልዮት ዝመስል ግን ልቡ ዝሰበረ ንውሽጡ ዝተንከፈ ሓሳብ ነበረ። ምክንያቱ ኣብታ ህሞት እቲኣ መዓርግ ካብ ዘረባ ኣዲኡ ሓደ ነገር ተረዲ እዩ። ኣዲኡ ብኡ ከም ዝጓሃየት ካብኡ ዝኾነ ነገር ምጽባይ ከም ዘቋረጸት ልክዕ ከምቲ ሰባት ንሓደ ተስፋ ንዝቆረጽሉ ሰብ ዘርእይዎ ዓይነት ሕያውነት ጥራይ ትገብረሉ ከም ዝነበረት በታ ለይቲ እቲኣ መዓርግ ኣብ ድሕሪት ገዛኦም በይኑ ኮፍ በለ። ኣብ ጸላም ዝለበሰ ሰማይ ዝረኣዩ ከዋኽብቲ ሁዳኣት መስሉ ነበሩ። ኣብ ውሽጡ ዝስምዖ ዝነበረ ረበሻ ግን ሁዳ ኣይነበረን። እቲ ረበሻ ናይ 10 ዓመታት ጽባሕ ክገብሮ ናይ ዝብል ጣዕሳይ ነይሩ። ናይ 10 ዓመታት ቀሊል መንገዲ ሙቺእ ህይወት ምምራጽ ሓፍቲ ክትጽዕር እናረኣየ ንሱ ክዘናጋዕ ናይ ዘሕልፎ 10 ዓመታት ጣዕሳ ኣብ ውሽጡ ተሰሚዕዎ ይረበሽ ነበረ። ሕጂ ምንኣስ ሓፍቱ ንቕድሚት ሰጉማ ብኣዲኦም ክትምጎስ ከላ ንሱ ግን ልክዕ ኣብቲ ዝጀመረሉ ቦታ ተዓጊቱ ነበረ። ንሳ ክትመሃር ከላ ንሱ ቴሌቪዥን ክርኢ ዘሕለፎም ለይትታት ዘከረ። ንሱ ክድቅስ ከሎ ንሳ እንጊሃ ዝተሰአትሎም ንጉሆታት ሓሰበ። ንሳ ዲስፕሊን ምስ ጻዕሪ ክትመርጽ ከላ ንሱ ሙቾት ዝመረጸሎም እዋናት ተሰወጥዎ። እቲ ውሽጡ ዝጎዳ ሓደ ነገር ድማ ተገንዘበ። ሙቾት ጻዕሪ ዘይምግባር ብዙሕ ዋጋ ኣኽፊልዎ ነበረ። ኣብቲ ጸልማት ብሕሾኽታ ኣብ ሙቾት ተዓጊተ ጻዕሪ ምግባር ጸልየ 10 ዓመት ኣጥፍየ። ሕጂ ኸ ነዚ ክእርሞ ክእል ድየ በለ። ንጽባሒቱ ንጉሆ መዓርግ ንዓመታት ገይርዎ ዘይፈልጥ ተግባር ገበረ። ቅድሚ ፀሓይ ምብራቓት ተንሲኡ ናብቲ ማእኸል ከተማ ተጓዓዘ። ኣብኡ ኣቶ ብርሃም ዝበሃሉ ጡረተኛ መምህር ኩሉ ግዜ ሰሉስን ሓሙስን ብዝተፈላለየ ምኽንያት ትምህርቶም ዘቋረጹ ግን ሕጂ ክውድኡ ንዝደልዩ ዓበይቲ ሰባት ብወለንታ ይሕግዙ ነበሩ። መዓርግ ነቲ ማእኸላይ ዕድመ ብቑርብ ዝቝጸር ሓሊፍዎ ስለ ዝነበረ ወላ እኳ ኩሉ ግዜ ከም ዘየድልዮ ንገዛእ ርእሱ ይነግር እንተነበረ ሎሙን መጀመርታ ግዜ ናብኡ ኣተወ። መምህር ኣብርሃም ኣብ መወዳእታ ሱሳታት ዕድሚኡ ዝርከብ ሰብኣይ እዩ። ቅድሚ ጦሮታ ምውፁ ኣብ ሃይ ስኩል ን35 ዓመት ናይ ማትማቲክስ ሳብጀክት ትምህርቲ ምሂሩ ነበረ። ሕጂ ናይ ጦሮታ ግዚኡ ካልኣይ ዕድል ንዘደልዩ ሰባት እናሓገዘ ይሕልፎ ነበረ። መምህር ኣብርሃም ንመዓርግ ክኣቱ ከሎ ቁልሕ ኢሉ ርእይዎ ነይሩ። ኣብ መወዳእታ እቲ ክላስ ድማ ንበይኑ ትሪፉ ከቢድ ነገር ዝተሰከመ ሰብ ትመስል በሎ። መዓርግ ርእሱ ብኣወንታ ብምንቕናቕ ን10 ዓመታት ዝኣክል ህይወተይ ዘባኸንኩ ኮይኑ ይስምዐኒ ኣሎ በሎ። መምህር ኣብርሃም ቃል ዓለማይ ተዛረበን ማለት ግዜ ሓለፈን ኣይበሎን። ኣብ ክንድኡ እቲ ዘሕለፉ 10 ዓመት ናይ ጣዕሳ ዓመታት ብኣብነት ንኸረድኦ ኢዱ ናብ ትሕቲ ጣውላ ብምስዳድ 2 ቦርሳታት ኣውፅአ። እታ ሓንቲ ቦርሳ ንእሽቶ ማዕረ መትሓዚ ምሳሕ ዝዓቐና ነበረት። እታ ካልአይቲ ግን ዓባይ ክሳብ መኽደኒኣ ዝግንጸል ዝተመልአት ከባድ ናይ ሕቆ ቦርሳ ነበረት። መምህር ኣብርሃም ነዛ ንእሽቶ እስካሓፈ ብላ በሎ። ዳርጋ ወላ ሓንቲ ሚዛን ስለ ዘይነበራ መዓርግ ብቐሊል ኣልዓላ። ሕጂ ኸኣ ነቲ ዓባይ ኣልዕላ በሎ መምህር ኣብርሃም። መዓርግ ብኡ ንብኡ ነቲ ዓባይ ቦርሳ ብኢዱ ልዓይሉ ምሳንጠልጠላ ክብደታ ተሰምዖ። ኣእዳው ተንቀጥቀጡ፣ መንኮቡ ንታሕቲ ዝምብል ኢሉ ነበረ። ብእምኒ ተመሊኣ ክትከውን ኣለዋ ኢሉ ሓሰበ። መምህር ኣብርሃም ናብታ ንእሽቶ ቦርሳ እናመልከተ እዛ ናይ ንእሽቶ ቦርሳ ክብደት ከም ናይ ስነ ስርዓት ዲስፕሊን ክብደት እዩ። ኣንጊኻ ምትንሳእ፣ ምጽናዕ፣ ንመዘናግዒ ነገራት ኣይፋል ምባል ወላ ሓደ ሰብ ኣብ ዘይርኤካ እዋን ስራሕኻ ምዕያይ ዲስፕሊን ደስ ዘየብል ስምዒት ክህብ ይኽእል እዩ። ግና ክብደቱ ፎኩስ ብምዃኑ መዓልታዊ ክትስከሞ ትኽእል ኢኻ በሎ። ብድሕሪኡ ናፍታ ንኣእዳው መዓርግ ንታሕቲ ትስሕብ ዝነበረት ከባድ ቦርሳ እናመልከተ ናይዛ ቦርሳ ክብደት ድማ ክብደት ጣዕሳ እዩ። ብሓንሳብ ኣይመጽን እናተኣከበ እዩ ዝኸይድ። ከይሰራሕኻ ትዘለላ መዓልቲ ንኸይትሰርሕ ትህቦ ምኽንያት ጽባሕ ዝበልካዮ ኩሉ ናብ ጣዕሳ ቦርሳኻ ሓንቲ ንእሽቶ እምኒ ትውስኽ። ኣብ ፈለማት ክብደት ኣይተስተውዐሉልን ኢኻ። ድሕሪ 5 ዓመት 10 ዓመት 20 ዓመት ግን ኢሉ መምህር ኣብርሃም ቁርብ ስቕ ምስ በለ እቲ ክብደት ጣዕሳ ይጭፍልቐካ ይበሎ። መምህር ኣብርሃም ከውሩዶ ምስ ተዛረበ መዓርግ ነታ ከባድ ቦርሳ ቀሲሉ ኣብ መሬት ኣቐመጣ። ሕጂ እውን ኣእዳው የንቀጥቅጥ ነበረ። ንስኻ ነዛ ዓባይ ቦርሳ ን10 ዓመታት ክትስከማ ጸኒሕካ ኣለኻ ማለት እዩ ኣይኮነን ድዩ ኢሉ መምህር ኣብርሃም ብህድኣት ሓተቶ። መዓርግ ተግባሩ ተሰዊጥዎ ክዛረብ ኣይከኣለን። ርእሱ ጥራይ ብኣወንታ ነቕነቐ። እቲ ሓቂ እዚ እዩ። ንድሕሪ ተመሊስካ ነታ ቦርሳ ሕጂ ጥራሓ ክትገብራ ኣይትኽእልን ኢኻ። ኦሮማይ እቶም 10 ዓመታት ሓሊፎም እዮም። ሕጂ ካብዚ ግዜ ዝጀሚርካ ግን ኣብኡ ምውሳኽ ከተቋርጽ ትኽእል ኢኻ። ካብ ሕጂ ትሒዝካ ኣብ ክንድኡ ነታ ንእሽቶ ቦርሳ ከተልዕል ትኽእል ኢኻ።
ኢሉ መምህር አብርሃም ኮፍ ምስ በለ ኣብ ወረቐት ቀሊል መስመር ናይ ግዜ ሰሌዳ መዲቡ ሰኣለ። ከምቲ ዝበልኩኻ እቲ ዝሓለፈ ሓሊፍ እዩ። ካብ ሎሚ ጀሚሩ ግና ኩሉ ግዜ ንግሆ ምርጫ ኣለካ። ነቲ ንእሽቶ ቦርሳ ማለት ነታ ናይ ዲስፕሊን ልዒልካ ንህይወትካ ንቕድሚት ዘሰኩም ሓደ ከቢድ ነገር ክትገብር ትኽእል ወይ ድማ ኣብ መሬት ራሕሪሕኻያ ክትከይድ ትኽእል ኢኻ። እዚ ከይትረስዕ ግን ምሸት ክኸውን ከሎ እቲ ናይ ሕቆ ቦርሳ ማለት ጣዓሳኻ ቁርብ ክብደት ከም ዝውስኽ በሎ። ሕጂ ኣነ እንታይ ክገብር ኣለኒ በለ መዓርግ። መዓልታዊ ሓደ ነገር ጥራይ ግበር። ብዛዕባ ማትማቲክስ ንፉዕ ከም ዝነበርካ ሓቢርካ ንጸኒሕኻ ካብኡ ጀምር። ኣነ ኣብ ሰሙን 3 ንግሆ ንሓደ ሰዓት ክምህረከ ናብ ትምህርቲ ግን ስምዒትካ ምስ ዝመርሓካ ወይ ባሃብ ዝበለልካ ዘይኮነስ ኩሉ ግዜ ክትመጽእ ኣለካ። ምኽንያቱ ስነ ስርዓት ድልውነት ክስምዓካ ከሎ ጥራይ ምግባር ዘይኮነስ ድልውነት ኣብ ዘይስምዐካ እዋን እውን ምግባር ማለት እዩ በሎ። መዓርግ ናብተን ኣብ መሬት ጎኒ ንጎኒ ተቐሚጠን ዝነበራ እቲ ሓንቲ ዳርጋ ወላ ሓንቲ ክብደት ዘይብላ እቲ ሓንቲ ድማ ንምልዓላ ዳርጋ ዘይከኣል ክልተ ቦርሳታት ምስ ጠመተ ነታ ንእሽቶ ቦርሳ ማለት ነታ ዲስፕሊን ክወስዳ የበለ። መምህር አብርሃም ፍሽኽ በለ። ኣብ ቀዳመይቲ መዓልቲ ኩሉ ሰብ ከምኡ እዩ ዝብል። እንተ ደኣ ሓቀኛ ኮይንካ ኣብ መበል 30 መዓልቲ ተመሊስካ ነዚ ውሳንኻ ንገረኒ ሽዕዩ ዋጋ ዝህልዎ በለ። ኣብታ ዝቐጸለት ሓሙስ መዓርግ ንግሆ ሰዓት 6 ተንስኡ ናብቲ ኣቦይ አብርሃም ዝምህሩሉ ገዛ ናብኡ ኸደ። ናይ ስራሕ ግዚኡ ቅድሚ ምጅማሩ 1 ሰዓት ኣቐዲሙ ማለት እዩ። መምህር አብርሃም ኣቐዲሙ ፀንሐ። መዓርግ ሓደ እዋን ንፉዕ ዝነበረሉን ዝረስዖ ዝነበረን መሰረታዊ ሕሳብ ክመሃር ጀመሩ። እተን ናይ መጀመርታ 2 ሰሙን ንመዓርግ ከበድቲ ነይረን። እቲ ትምህርቲ ከቢድ ስለ ዝኾነ ዘይኮነስ ኣብ ውሽጢ መዓርግ ዘሎ ኩሉ ነገር ነቲ ለውጢ ስለ ዝተቃወሞ ኣካላቱ ክድቅስ ክዕርፍ ይደሊ። ኣእምሮኡ ምኽንያታት ትፈጥር ነበረ። ነዚ ትምህርቲ እዚ ዕድመኻ ሓሊፍ እዩ። ሓንቲ መዓልቲ ምብኳር ኣብ ህይወትካ ጽልዋ ይብሉን። ብዘይ ትምህርቲ ን10 ዓመታት ጽቡቕ ነይርካ ኢኻ ዝብሉ ምኽንያታት ይፍጠሩ ነበሩ። ወትሩ ንግሆ እዞም ድምፅታት ዓዊሎም ኣብ ኣእምሮ ይስምዑ ነበሩ። መዓርግ ግን ወትሩ ንግሆ ነተን ክልተ ቦርሳታት ዝዝክር እሞ ነታ ዝቐለለት ማለት ንዲስፕሊን ይመርጽ ነበረ። ድሕሪ ኣስታት 8 ሰሙን ሓደ ረቂቕ ዝኾነ ለውጢ ተረእየ። መዓርግ ሕቶታት ማትማቲክስ ብዝቐልጠፈ ክፈትሕ ከም ዝኽእል ዝተውዓለ። ፎርሙላታት ኣብ መጽሓፍ ከይረኣየ ዘከረ። እቲ ሓደ እዋን ፋሕ ዝበለን ዘይስሕብን ዝነበረ ጽሑፈቱ ጽፉፍን ቁኑዕን ኮነ። ካብ ክእለታት ንላዕሊ ግን ሓደ ዓሚቕ ነገር ተቐየረ። መዓርግ ኣካይድኡ ክቕይር ጀመረ። ቅንዕ ኢሉ ይኸይድ። ብዝያዳ ርእሰ ተኣማንነት ድማ ይዛረብ ነበረ። ኣብ ስራሕ እቲ ሓላፊኡ ዘስተውዕለሉ ለውጢ መጸ። መዓርግ እንታይ ዝፍጠር ዘሎ በሎ። ደጊመ መሃር ኣለኹ ኢሉ መዓርግ ብቐሊል መለሰሉ። ሓደ መዓልቲ ዋና ካየደቲ መዓርግ ዝሰርሓሉ ትካል ኣብ ናይ መወዓውዒ ሳሌዳ ምልክት ለጠፈ። እቲ ኩባንያ ንኣቑሑት ዝቋጻጸር ወጻኢታት ዘመሓድርን ናይ ኣቕረብቲ ሰነዳት ሕሳብ ዝከታተልን ሰብ ንሓንቲ ንእሽቶ ቤት ጽሕፈት የድልዮ ነበረ። እቲ ስራሕ ካብ ናይ መዓርግ ደመወዝ ዳርጋ ዕጽፊ ዝኸፍል ነበረ። 3 ሰባት ኣመልከቱ። መዓርግ ሓደ ካብኣቶም ነበረ። ኣብ እዋን ቃለ መሕተት እተካየድ ስራሕ ንዓመታት ኣብ ታሕተዋይ ደረጃ እናሰርሕኻ ኢኻ ጸኒሕኻ ምስ ቁጽርታትን ሕሳብን ክትሰርሕ ከም ትኽእል ርግጸኛ ዲኻ ኢሉ ሓተቶ። መዓርግ ናይ መዘኻኸሪ ደብተር ኣውፂኡ ናይ 4 ወርሒ ናይ ልምምድ ሕቶታት ዝተፈትሐ ግድላት ከምኡውን ካብ መምህር አብርሃም ዝረኸቦ ናይ መሰረታዊ ምዝገባ ሕሳብ ሚዛን ከም ዝሓለፈ ዘርኢ ምስክር ወረቐት ተራእዮ። ሙሉእ ግዜ ካብ ዝትካልና ስራሕካ ኢኻ ዝኹሉ ጌርካዮ ኢሉ እተካይድ ስራሕ ተገሪሙ ሓተቶ። ኣብ ሰሞን 3,000 ንግሆ ን1 ሰዓት ን4 ወርሒ ዝኣክል ተማሂረ በሎ መዓርግ ብኹርዓት። ካብ መዋዳድርቱ ሓሊፉ ድማ ነቲ ስራሕ ረኸቦ። እቲ ስራሕ ክሳብ ክንድኡ ዘይጀህር ኣይነበረን። ኣብታ ከተማ ዝርከብ ናይ ሓደ ውሩይ ትካል ቤት ጽሕፈት እውን ኣይነበረን። ግና መዓርግ ብለውጡ ተሓጒሱ ኣብቲ ሓድሽ ስራሕ ጀመረሉ መዓልቲ ንመምህር አብርሃም ከመስግኖ ኸደ። ኣብ መበል 30 መዓልቲ ተመሊሰ ዲስፕሊን ከም ዝመረጽኩ ክነግረካ ሓቢርካ ነርካ። ካብቲ ዛረበኒ ንድሓር ልዕሊ 120 መዓልታት ኮይኑሎ። ክሳብ ሕጂ ድማ ነታ ንእሽቶ ቦርሳ ማለት ነታ ናይ ዲስፕሊን ልዕል ኣለኹ በሎ መዓርግ። መምህር አብርሃም ርእሱ ብኣወንታ እናነቕነቐ እቲ ዓባይ ቦርሳኸ ሕጂ ከመይ ትስምዐካ ኣላ በሎ። ጌና ብኦላ ግና 10 ዓመታት ከምኡ ኢሎም ኣይጠፍኡን እዮም። ካብ ሕጂ እንድሓር ናይ ጣዕሳ ቦርሳ ክሳብ ክንድቲ ኣይትኸብደንን እያ በሎ። እታ ንእሽቶ ቦርሳ ክበሎ ዳርጋ ወላ ሓንቲ ክብደት ኣይትስምዐንን እያ በሎ። እዚ ዝኾነሉ ምኽንያት ስነ ስርዓት ናብ ልምዲ ስለ ዝቕየር እዩ። ልምዲ ድማ ባህሪ ይኸውን፣ ባህርኻ ድማ ህይወትካ ይኸውን በሎ መምህር አብርሃም። ድሕሪ 1 ዓመት መዓርግ ኣብ ናይ ኦንላይን ትምህርቲ ኣካውንታንቲንግ ንኽምዝገብ ዝኣክል ገንዘብ ኣዋህለለ።
لكع كم تامن أصحافتو تقبرو زنبرت دحر السرح مشيت دما يصنع نبره حدا مشيت حفتو تمهار كم زلخا مجمريا كأمن أجي من نير بولتو معارك مسحقه بزح غزي خمس طفاخو فلق يبلا اي طفاخان الى لولا بلوهات تتغاغي ناي طعسا بورصا طرايخه تسكيم كاي نيركا غنا حجي خابز بانكا وريد كايخا اتزغد سنوسي بولتو اديوم ابت زمص ناي سدرا بيت متخخاب كتزارب كلا نمعارك كي تغودي الى خطققاي مرصتن بقليلو بغلطيوم دق يحبنتيه طراي بلت تفصمه ولودوي زانتا معارك بزعبه هابتام وي هبوب مخان يكونن بزعبه حدا ازيز قلل ግን ድማ زياده زحيلن ነገር እዩ እቲ ዛንታ بزعبه አየናይ ቃንዛ ክትስከም ፍቃደኛ ከም ዝኾንካ መምራጽ እዩ ቃንዛ ዲሲፕሊን ዶስ ቃንዛ ጣዓሳ እቲ ናይ ውልቃዊ ዕብየት መምህር ዝኾነ ጅምሮን ነዚ ብዕምቆ ተረዲእዎ ነይሩ ቃንዛ ስነ ስርዓት ምስ ቃንዛ ጣዓሳ ክናጻጸር ከሎ ዳርጋ ወላ ሓንተ ይምዘንን ይብል መብዛሕትኦም ሰባት ዝስሕትዎ ሓቂ እዩ ንጣዓሳ በሓንሳብ ኣይኮንካን ትመርጾ ኣብ ናእሽቱ ህሞታት ማለት ጽባሕ ክሰርሕ ኣብ ትብለሉ ግዜ ኣብ ክንዲ ዕብየትን ጻዕርን ዘለኻዮ ሙቸት ኣብ ትመርጾሉ ግዜ ነቲ ንእሽቶን ከቢድን ተግባር ኣብ ተወግደሉ ግዜ ኢኻ ትመርጾ እዘን ህሞታት ወይ ውሳኔታት እዚአን ንሓድሕደን ተናጻጺለን ክብደት ዘይብለን ክመስላ ይኽእላ እየን ግና ካብ ግዜ ናብ ግዜ እናተደማመራ ይኸዳ ክሳብ ሓደ መዓልቲ ጠጠው ምባል ዝኣብየካ ድማ ከበድቲ ኾና ስለዚ ኣብ ዝመጽእ ሰሙን ኣይኮነን ኣብ ዝመጽእ ወርሒ እውን ኣይኮነን ሕጂ ክትገብሮ ዝደልየካ ነገር ኣሎ ሓንቲ ንእሽቶ ስነ ስርዓት ዲሲፕሊን ምረጽ ምናልባት ቅድሚ ምድቃስካ ብቴሌፎንካ ካብ ምዝንጋዕ ን10 ደቂቕ መጽሓፍ ምንባብ ክኸውን ይኽእል እዩ ምናልባት ኣብ ሓደ ክእለት ንምስራሕ 30 ደቂቕ ቀዲምካ ምትንሳእ ክኸውን ይኽእል እዩ ምናልባት ነቲ ቅድሚ 6 ወርሒ ክትመሃሮ ዝመደብካዮ ትምህርቲ ምጅማር ክኸውን ይኽእል እዩ እቲ ክትገብሮ ትደሊ ግድን ኣዝዩ ዓብዪ ክኸውን ኣየድልን እዩ መዓልታዊ ዝደጋገም ክኸውን ጥራይ ኣለዎ ምክንያቱ እቲ ምስጢር ዲሲፕሊን ኣብ ዓቐን ናይቲ ተግባር ዘይኮነስ ኣብ ቀጻልነት እዩ ዘሎ ኣብ ሰሙን 3 ንግሆ ንሓደ ሰዓት ን4 ወርሒ ዝኣክል ስለ ዝተምሃረ እዩ ህይወት መዓርግ ዝተቐየረ ክእለታ ኣይኮነን ነይሩ ዕድል እውን ኣይነበረን ነታ ንእሽቶ ናይ ዲሲፕሊን ቦርሳ መምራጽ ጥራይ ነይሩ ሕጂ ኣብ ዘለኻዮ ኮፍ ኢልካ ግን ኣነ ድሮ ብዙሕ ግዜ ኣባኺነ ኢልካ ትሓስብ እንተሊኻ ተጠንቂቕካ ስምዐኒ እወ ሕጂ ንስኻ ነቲ ናይ ጣዕሳ ቦርሳኻ ባዶ ክትገብሮ ይትኽእልን ኢኻ እቶም ዓመታት ሓሊፎም እዮም ሕጂ ካብዚ ግዜ ዝጀሚርካ ግን ናይ ጣዕሳ ቦርሳኻ ካልእ ንእሽቶ ጣዕሳታት ንኸይትመልእ ከተቋርጽ ትኽእል ኢኻ እቲ ሕቶ ስነ ስርዓት ከቢድ ኣይኮነን ዝብል ዘይኮነስ እቲ ሕቶ ጣዕሳ ዝያዳ ይኸቢድ እዩ ዝብል እዩ ነቲ መልሲ ድሮ ትፈልጦ ኢኻ ዝብል እምነት ኣለኒ ካብ ስነ ስርዓት ሲ ጣዕሳ ኣዝዩ ብተዓጻጻፍ ዝኸብድ ምዃኑ እዚ ዛንታ እዚ ክትገብሮ እናተገብእካ ንጽባሕ እናበልካ ዘጽናሕካዮ ነገር ዘዛኸኸረካ እንተኾይኑ ሕጂ ንሓደ ክሰምዑ ንዘድልዮ ሰብ ሸር ግበሮ ሓሓሊፋ ህይወት ንምቕያር ሓደ ቁኑዕ ዛንታ ኣብ ቁኑዕ ግዜ ጥራይ ዘድሊ እዚ መልእኽቲ ንልብኻ ተንኪፍዎ እንተኾይኑ ሕጂ ትመርጻ ዘለኻ ሓንቲ ንእሽቶ ዲሲፕሊን እንታይ ምዃና ቦታኹም መንጽሓፈለይ ክሳብ ኣብ ዝመጽእ ግዜ ንራኸብ ነታ ንእሽቶ ቦርሳ ናይ ዲሲፕሊን ኣልዕላ መዓልታዊ ተሰከማ ህይወትካ ክቕየር ድማ ተዓዘብ ወለዶይ በቲ ልበቲ ግን ሓደ ነገር ክትርስዖ ይብልካን ኣብ ዝሃለኻሃሉ መጻኢኻ ናይ ምቕያር ሓይሊ ኣለካ ሓንቲ ዓባይ ወርሒ ብዙሓት ከዋኽብቲ ጽረናይ ጸላም መብራት ናይ ለይቲ ሽፋን ዓይኒ ቐንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ
حدا جزيت سلام دبنا يشفنهم يتاراترو خايلهم قد تبلوم والتانا بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نابانا حانت عباي ورحي بزوحات كواخبتي سرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا ورحن كواخبتنا فرحتنا يسورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبراتي والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبراتي